ንሓሙስ 8 ነሓሰ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ብቐዳምነት ኣርእስተ ዜና። ኢትዮጵያ ግጭት ኣብ ዝረኣየሉ ከባቢታት ዘሎ ጥሕሰት ሰብኣዊ መሰላት ደው ከተብሎ ኣይከኣለትን ክትብል ኣምነስቲ ኢንተርናሽናል ወቒሳ። ኣብ ሶማል ዝጸንሑ ኢትዮጵያውያን ኣባላት ዓቃብ ሰላም ሰራዊት ሓደ መዓስከር ኣረኪቦም። መንገዲ ኣየር ኢትዮጵያ ንመንገዲ ኣየር ናይጄርያ ንምዕዳግ ዝነበሮ መደብ ብቤት ፍርዲ ተነጺጉ። ኢራን ንቕትለት መራሒ ሓማስ ኣብ ልክዕ ግዜኡ ሕነ ክትፈዲ ምዃና ኣፍሊጣ። ዝኸበርኩም ተኸታተልትና፣ ሳብስክራይብ፣ ላይክ፣ ሼር ብምግባር ስድራና ንክትኾኑ ብኣኽብሮት ንሓተኩም። ሰናይ ጻንሖት። ኢትዮጵያ ግጭት ኣብ ዝረኣየሉ ከባቢታት ዘሎ ጥሕሰት ሰብኣዊ መሰላት ደው ከተብሎ ኣይከኣለትን ክትብል ኣምነስቲ ኢንተርናሽናል ከሲሳ። ዓለም ለኸ ትካል ተሓለቕቲ ሰብኣዊ መሰላት ኣምነስቲ ኢንተርናሽናል፣ ኢትዮጵያ ግጭት ኣብ ዝረኣየሉ ከባቢታት ዘሎ ጥሕሰት ሰብኣዊ መሰላት ደው ከተብሎ ኣይከኣለትን ክብል መግለጺ ኣውፂኡ። ኣብ ክልል ትግራይ ዝነበረ ኲናት ኣብ ሕዳር 2022 እንተብቅዐ እኳ፣ ኣብ ክልላት ኣምሓራን ኦሮምያን ግን ሰፊሕ ዝኾነ ግጭታት ቀጺሉ ዝበለ ኣምነስቲ ኢንተርናሽናል፣ ሰበ ስልጣን ደው ከብሎ ኣይከኣሉን ኢሉ። ኣምነስቲ ኢንተርናሽናል ኣብቲ መግለጺኡ፣ ሰበ ስልጣን ኢትዮጵያ በቲ መሰጋገሪ ፍትሒ ዝብሎ ፍትሒ ከምጽኡ ቃል እንተኣተዉ እኳ፣ ፍትሒ ከምጽኡ ኣይከኣሉን ይብል። ሚልዮናት ኢትዮጵያውያን ፍትሒ ተነፊግዎም፣ ህይወቶም በቲ ግጭታት ፋሕ ብትን ኣትይዎ ኣሎ ክብል እቲ ተሓላቒ መሰላት ምሕባሩ ጸብጻብ ኣጃንስ ፍራንስ ፕረስ ይገልጽ። መንግስቲ ቀዳማይ ሚኒስተር ኣብይ ኣሕመድ ኣብ ናይ ቅድሚ ሎሚ ግፍዕታት ኣይፈጸምኩን ከም ዝብል ዝጠቐሰ ኣምነስቲ ኢንተርናሽናል፣ ሕጂ ኣብ ክልል ኣምሓራ ዝፍጸም ዘሎ ገበናት ህጹጽ ስጉምቲ ዝሓትት እዩ ክብል ወሲኹ ገሊጹ። ኣብ ሶማል ዝጸንሑ ኢትዮጵያውያን ኣባላት ዓቃብ ሰላም ሰራዊት ሓደ መዓስከር ኣረኪቦም። ከም ኣካል እቲ ምርኻብ ንሰራዊት ምክልኻል ሶማል ዝብል ስምምዕ፣ ኣብ ምሓስ ዞባ ሒራን ዝጸንሑ ኢትዮጵያውያን ኣባላት ዓቃብ ሰላም ሰራዊት ሕብረት ኣፍሪቃ ትማሊ ረቡዕ ተልእኾኦም ዛዚሞም መዓስከሮም ኣረኪቦም ኣለዉ። እዚ ትማሊ ረቡዕ ዝተፈጸመ ምርኻብ መዓስከራት ሰራዊት ካልኦት ሃገራት ናይ ምጉዳል ውሳነ ካብ ዝጅምር ሻድሻይ ምዃኑ እዩ። ሰብ መዚ ሶማል ነቲ ካብ ጉጅለ ኣልሸባብ ንዝመጾም መጥቃዕታት ክምክቱ ድሉዋት ምዃኖም ክገልጹ ጸኒሖም እዮም። ኣብ ተመሳሳሊ ምዕባለ፣ እቲ ብኣትሚስ ዝፍለጥ ተልእኾ ዓቃብ ሰላም ሕብረት ኣፍሪቃ ኣብ ታሕሳስ ናይዚ ዓመት ምስ ኣብቅዐ፣ ብሕብረት ኣፍሪቃ ዝምእከል ካልእ ተልእኾ ክቕጽል ምዃኑ እቲ ሕብረት ሎሚ ኣብ ዘውጽኦ ጋዜጣዊ መግለጺ ኣፍሊጡ። ኣትሚስ ብዝብል ኣሕጽሮ ቃል ኣብ 2007 ዝጀመረ ተልእኾ ዓቃብ ሰላም ሕብረት ኣፍሪቃ ካብ ሓሙሽተ ሃገራት ማለት ኢትዮጵያ፣ ኡጋንዳ፣ ቡሩንዲ፣ ኬንያን ጅቡቲን ዝሓቖፈ እዩ። መንገዲ ኣየር ኢትዮጵያ ንመንገዲ ኣየር ናይጄርያ ንምዕዳግ ዝነበሮ መደብ ብቤት ፍርዲ ተነጺጉ። መንገዲ ኣየር ኢትዮጵያ ንመንገዲ ኣየር ናይጄርያ ንምዕዳግ ንዝነበሮ ናይ ወፍሪ መደብ ብፌደራላዊ ቤት ፍርዲ ናይጄርያ ከም ዝተነጽገ ማዕከን ዜና እታ ሃገር ሓቢረን። እቲ ቤት ፍርዲ ነቲ መደብ ዝነጸጎ ምኽንያት መሻርኽትን ወነንቲ ብርክን መንገዲ ኣየር ናይጄርያ ዝኾና ሓሙሽተ ትካላት ንመሸጣ እቲ መንገዲ ኣየር ናብ ኢትዮጵያ ብምቋም ድሕሪ ዘቕረብዎ ክሲ እዩ። እቲ ክሲ ሕጋዊ መስርሕ ተኸቲሉ ንኣዋርሕ ክቕጽል ድሕሪ ምጽናሕ፣ ፌደራላዊ ቤት ፍርዲ ናይጄርያ ብ6 ሓምለ ኣብ ከተማ ሌጎስ ኣብ ዝተገበኣሉ ንመሸጣ መንገዲ ኣየር ናይጄርያ ናብ ኢትዮጵያ ነጺግዎ። መንገዲ ኣየር ኢትዮጵያ ኣብ ናይጄርያ ካብ መሸጣ ቲኬትን ካልእን ዝተኣከበ ኣስታት 85 ሚልዮን ዶላር ናብ ካዝንኡ ከሰጋግሮ ከም ዘይከኣለ ይግለጽ ምንባሩ ይፍለጥ። ክልቲኤን ሃገራት ብዝገበርዎ ስምምዕ መሰረት ግን እቲ ጉዳይ ይፍታሕ ከም ዘሎ እኳ እንተተጠቕሰ፣ ሓደ ካብቲ ስምምዕ መንገዲ ኣየር ናይጄርያ ኣብ ትሕቲ መንገዲ ኣየር ኢትዮጵያ ክውነን ዝብል ምንባሩ እዩ ተገሊጹ። ኣብ ኤርትራ እውን ብተመሳሳሊ ልዕሊ 2 ሚልዮን ዶላር ዝተዋህለለ ገንዘብ ከም ዘለዎ ዝጠቐሰ መንገዲ ኣየር ኢትዮጵያ፣ ኣብ መንገዲ ኣየር ኤርትራ ገዚፍ ብርኪ ንምውናን ናይ ወፍሪ መደብ ነይርዎ እዩ። እንተኾነ ኣብ መንጎ ኤርትራን ኢትዮጵያን ዛሕቲሉ ብዘሎ ርክባት እቲ መደብ ከም ዝተሰረዘን መንገዲ ኣየር ኢትዮጵያ ናብ ኣስመራ ዘካይዶ ዝነበረ ናይ መጓዓዝያ በረራታት ካብ 30 መስከረም ኣትሒዙ ደው ክብል ብወገን ኤርትራ ከም ዝተነገሮን ይፍለጥ። ኢራን ንቕትለት መራሒ ሓማስ ኣብ ልክዕ ግዜኡ ሕነ ክትፈዲ ምዃና ኣፍሊጣ። ግዝያዊ ሚኒስትር ጉዳያት ወጻኢ ኢራን ኣብ ማእከላይ ምብራቕ ጽዑቕ ዲፕሎማስያዊ ወጥሪ ኣብ ዝዓሰለሉ ኣብዚ እዋን፣ ሃገሩ ንቕትለት መራሒ ሓማስ እስማዒል ሃንያ ኣብ ልክዕ ግዜኡ ብግቡእ ኣገባብ ምላሽ ከም እትህብ ኣፍሊጡ። ንሱ ነዚ ዝገለጸ፣ ውድብ እስላማዊ ምትሕግጋዝ ኢራን ነዚ ቅትለት ኣብ እትህቦ ምላሽ ንምዝታይ ኣብ ስዑዲ ዓረብ ኣብ ዘካየዶ ህጹጽ ኣኼባ እዩ። ኣሜሪካ ኣባላት እቲ ዝበዝሐ ህዝብን እስላም ዝኾነ ሃገራት ብኣባልነት ዝሓቁፍ ውድብ ኢራን ነቲ ግጭት ዘጋድድ ስጉምታት ከይትወስድ ከተጠንቅቓ ተስፋ ከም ዘለዋ ገሊጻ። እስማኤል ሃኒያ ኣብ ዝሓለፈ ሰሙን ኣብ ቴህራን ካብ ዝቕተል ንደሓር ኣብ ማእከላይ ምብራቕ ወጥሪ ሓይሉ ኣሎ። ኢራንን መሻርኽታን እስራኤል ተሓታቲ እኳ እንተገብራ፣ መንግስቲ ቤንያሚን ኔታንያሁ ግን ርእይቶ ኣይሃበሉን። እቲ ብረቡዕ 7 ነሓሰ ኣብ ስዑድ ዓረብ ከተማ ጅዳ ዝተገብረ ህጹጽ ኣኼባ ውድብ እስላማዊ ምትሕግጋዝ ብመሰረት ካብ ሰበ ስልጣን ኢራንን ፍልስጤምን ዝቐረበ ሕቶ እዩ ተኻይዱ። ግዜያዊ ሚኒስትር ጉዳያት ወጻኢ ኢራን ባቃሪ ዓሊ ባገኒ ካኒ ንኣባላት እቲ ውድብ ኣብ ዝሃቦ መግለጺ፣ ኢራን ነቲ ቅትለት ንእትህቦ ግብረ መልሲ ከም ዝድግፉ ትጽቢት ይገብር ኢሉ። ስጉምቲ ኢራን ናይ ገዛእ ርእሳ ልኡላውነትን ሃገራዊ ድሕነትን ንምውሓስ ጥራይ ዘይኮነስ፣ ምርግጋእን ድሕነትን መላእ እዚ ዞባውን ንምርግጋጽ እዩ ኢሉ። ውድብ እስላማዊ ምትሕግጋዝ ጸኒሑ ኣብ ዘውጽኦ መግለጺ፣ ንእስራኤል በቲ ጭካነ ዝመልኦ መጥቃዕቲ ዝበሎ ቅትለት ሙሉእ ብሙሉእ ተሓታቲት ዝገበረ ኮይኑ፣ እዚ ድማ ከቢድ ምግሃስ ልኡላውነት ኢራን ክብል ገሊጽዎ። ንዝኾነ ወታደራዊ ስጉምቲ ኢራን ካብ ምድጋፍ ግን ተዓቂቡ። ኢራን ኣብ ሚያዝያ 2024 ኣብ ሶርያ ኣብ ልዕሊ ዲፕሎማስያዊ ቀጽራ ንዝተፈጸመ መጥቃዕቲ ሕነ ንምፍዳይ ልዕሊ 300 ሚሳይላትን ሰብ ኣልቦ ነፈርትን ናብ እስራኤል ከም ዝተኮሰት ዝዝከር እዩ። ኣብዚ እዋኑ ነታ ሃገር እትህቦ ምላሽ ተመሳሳሊ መልክዕ ክሕዝ ከም ዝኽእል ብዙሓት ስግኣቶም ይገልጹ። ኣቦ ወንበር ውድብ እስላማዊ ምትሕግጋዝ ማማዱ ታንጋራት፣ ቅትለት ሃንያ ንመላእ እቲ ዞባ ከሳትፍ ዝኽእል ሰፊሕ ግጭት ከስዕብ ተኽእሎ ከም ዘለዎ ስክፍቱ ይገልጽ። እቲ ቅትለት ንዕላማ ቃልሲ ፍልስጤም ዝዓግት ዘይኮነስ ዘደልድል እዩ ክብል ገሊጹ። ስዑድ ዓረብ እውን ብዛዕባ እቲ ቅትለት ንፈለማ እዋን ትማሊ ረቡዕ ርእይቶኣ ዝሃበት ኮይና፣ ምክትል ሚኒስትር ጉዳያት ወጻኢ ወሊድ ኣልኩራይጂ ግሁድ ምጥሓስ ልኡላውነት ኢራን እዩ ክብል ነቲ ተግባር ነቒፉ። ወሃቢ ቃል ሚኒስትር ጉዳያት ወጻኢ ኣሜሪካ ማቲው ሚለር፣ ኣሜሪካ ኩሎም ምስ ኢራን ዝምድና ዘለዎም ወገናት ንነገራት ከጓሃር ዝኽእል ስጉምቲ ከይትወስድ ጸቕጢ ክገብራ ሓቲቱ ኣሎ። ሚለር ኣሜሪካ ምስ ገለ ኣባላት እቲ ውድብ ርክብ ከም ዝነበራ ብምሕባር፣ ምግዳድ ወጥሪ ነቲ ኣብቲ ዞባ ዘጋጥም ዘሎ ጸገማት ከም ዘጓሃሮ ሰፊሕ ምርድዳእ ከም ዘሎ ገሊጹ። ዲፕሎማስያዊ ጻዕርታት ካብ መጀመርታ ናይ ሰሙን ጀሚሩ ዝቐጸለ ኮይኑ፣ ፕሬዚደንት ኣሜሪካ ጆ ባይደን ካብ ትማሊ ሰሉስ ምስ መራሕቲ ዮርዳኖስ፣ ቀጠርን ግብጽን ብቴሌፎን ተዘራሪቡ ኣሎ። ፕሬዚደንት ፈረንሳ ኢማኑኤል ማክሮን ብወገኑ ብረቡዕ ምስ ፕሬዚደንት ኢራን መስዑድ ፔዜሽኪያን ብስልኪ ከም ዝገበሮ ዝርርብ፣ ኢራን ነቲ ኩነታት እንተጓሂራቶ ንዞባዊ ምርግጋእ ብቐጻሊ ክጎድኦ እዩ ክብል ገሊጹ። ፕሬዚደንት ኢራን መስዑድ ፔዜሽኪያን ንማክሮን ኣብ ዝሃቦ መልሲ፣ ምዕራባውያን ሃገራት ኲናት ክከላኸሉ እንተደልዮም ንእስራኤል ኣጽዋር ምሻጥን ምድጋፍን ብቕልጡፍ ደው ከብሉ ኣለዎም ምባሉ ቤት ጽሕፈቱ ኣፍሊጡ እዩ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።